ኮሚሽን መጽናዕት ጀኖሳይድ ትግራይ ሓፈሻዊ ሓበሬታ ታይ ተግባራት ይፍጽምሎ ኣብ ምንታይ ኩነታት ይርከብ ዝብል ብምክትል ኮሚሽነር ኮሚሽን መጽናዕት ጀኖሳይድ ትግራይ ዶክተር ዓለምፀሐይ ጸጋይ ቀርበልና እዩ ካብ ቀፂሉ ብናይ ኮሚሽንና ጉዳት ኢኮኖሚ መጽናዕቲ ላዕለዋይ ተመራማሪ ዝኾኑ ዶክተር ንጉስ ሓዱሽ ኣብ ፍጻመታት ሕውየትን ዳግመ ህንፀትን ትግራይ ድሕሪ ውዕሊ ፕሪቶርያ ማእከል ገይሮም ከቕርቡልና እዮም ብሳልሳይ ደረጃ ናይ ኮሚሽንና ማእከል መጽናዕቲ ሰብኣዊ ጉድኣት ላዕለዋይ ተመራማሪ ዝኾኑ ኣይተ ገብረ መስቀል ሃይሉ ኣብ ኩነታት ፍትሕን ተሓታትነትን ጀኖሳይድ ትግራይ ኣመልኪቶም ከቕርቡልና እዮም ኣብ መወዳእታ ናይ ኮሚሽንና ወለንታዊ በዓልቲ ሞያ ዝኾና ኤደን ካሳ ካብ ኣብ ምዕቃብ መረዳእታን ዝኽረ ጀኖሳይድ ትግራይን ኣመልኪተን ፅሑፍ ከቕርባልና እየን ስለዚ በዘቢልና ካብኡ ናብ ምይጥ ምስ ሓለፍና ኣብ መጨረሻ ድሕሪ ምይጥ ንዛዘም ወይ ክኸውን ማለት እዩ ስለዚ ናይ መጀመርያ ፅሑፍ ዝቐርባልና ናይ ኮሚሽንና ኮሚሽን መጽናዕት ጀኖሳይድ ትግራይ ምክትል ኮሚሽነር ዝኾና ዶክተር ዓለምፀሐይ ጸጋይ ናብ መድረኽ እየ بمعتي نذكر عن جنوسايد تግራይ ህይወት خبري المهارو برك حق نزل الكيما نذكر لنا معتي مسألة المبار أنا تقرأ حكشان حبيت تقرأ كوميشن مصنعت جنوسايد تግራይ يخون ስለዚህ ኣፍቱ ዘቕርቦ ጽሑፍ ሽዱሽተ ዝተፈላለዩ ትሕዝቶታት ክህልዎ እዩ ያው ኩልና ከም ንዝክሮ ጥቅምቲ 24 ከምቲ እናተናገረ እውን ብፀንሓ 2013 ዓመተ ምህረት ጀሚሩ ጸላእትን ደገፍቶምን ኣብ ህዝቢ ትግራይ ዝፈጸምዎ ገበናት ስዒቡ ዝመፁ ኩሎም ዓይነት ጉድኣታት ክጽናዕን ክስነድን ብምግባር ውፅኢት መጽናዕቲ ብምውላዕ ሰብኣዊ ማሕበራዊ ኢኮኖሚያዊ ባህላዊ ታሪካውን ሓድግታትና ከምኡውን ኣብ ከባብን ሃፍቲ ተፈጥሮን ብርክት ዝበለ ጉድኣት ኣብፅሖም እዮም ሕዚ እውን ኣብቱ ነፃ ዘይወፀ ቦታትና ትግራይ እናበፅሑ ይርከቡ ኣብቲ ልዕሊ ህዝቢ ትግራይ ዝበፅሐ ጉድኣትን ልፍዓትን እውን ብዓይነቱ ብመጠኑ ኣፈፃፅሙን ሳይንሳዊ ብዝኾነ ኣግባብን ክፅናዕን ክስነድን ኣገዳሲ ስለ ዝኾነ ኮሚሽን መጽናዕቲ ጀኖሳይድ ትግራይ بأواج قصري 362 زبار 2014 كم تتعيش يذكر. أتي كوميشن كتايت زلو حافشاوي علامة حزوة ترى على حافشاوي علامة وررت تجراين دقفتون عزز تجراي زفاز أمون جبنات شعيوز بازو كلهم عينة بدأتات كسنعن كسندن بمقبار توسعيت مصنعة دما أبرحا كعل بالمقبار يو توانا حافشاوي علامة زي حافشاوي علامة خمزة اللي خوينو تزرزر علامة خنري خلنا دما تو متن صفحات نقاطن بحرين زوج بدأتات بمصنع توانا زرزر علامو مرداتا مكابي تو زوج بدأت قبل المن يتفصمو انتاي عينة بدأت يتفصمو بمن يتفصمو بمنتاي تفصمو أبيخا تفصمو نمنتاي خطفصمو معسكر تفصمو زبل من الصارون هذا زرزر علامة حزوول تلعادة تكوميشنيو بتستعكب مرداتا مسرت دما تو تزنع مصنعتي نسنا دون تسالساي زرزر علامة نايت كوميشنيو تسند مصنعتي ويم تدالو مصنعتي لما نسلسته 4 وانا علامات نفعل المغاريو توانا نداغن هنصاتن داغن حويت حزب تግራይን ከም በገሲ ኮይኑ ንኸገልገልዩ ተኻልኣይ ተፍትሒ ዳይነትን ከም ቀንዲ መረዳእታ ኮይኑ ከገልግል እትሳልሳይ ድማ እቱን ሰነድ መጽናዕቲ ኣካል ታሪክ ህዝብ ትግራይ ኮይኑ መጻኢ ወለዶ ክመሃረሉን ክነጸኑን ንምግባር እዩ እትራብዓይ ዕላማ ድማ ንኻልኦት እታወታት ፖሊስን ተወሳኺ መጽናዕትን ከም ጥረ መረዳእታ ኮይኑ ንኸገልግል ተዋሂሉ መረዳእታ ንኽእከብን ንኽስነድን إلنا علامة حزب تلعبة كوميشن مالتي.
እዚ ንምጽናዕ ድማ ኮሚሽን 6 ተፈላለዩ ማእኸላት መጽናዕቲ ኣለዎ እቲ ናይ መጀመርያ ማእኸል መጽናዕቲ ሰብኣዊ ጉድኣት እዩ እዚ ማእኸል እዚ ኣብ ሰብኣዊ ጉድኣት ኩሉ ዓይነት ዝበጽሐ ጉድኣታት ዘጽንዕ ማእኸል እዩ እቲ ካልኣዋይ ማእኸል መጽናዕቲ ጸታዊ ጥቃዓት እዩ ጸታዊ ጥቃዓት ኣብ ትሕቲ ሰብኣዊ ጉድኣት እኳ ተኾነ እቲ ኣብ ትግራይ ዝተወልዕ ጀኖሳይድ ኩናት ጾታዊ ጥቃዓት ከም መሳርሒ ኩናት ኮይኑ ስለተጠቐምዎ እዚ ጉድኣት እዚ ድማ ብፍላይ ብትኹረት ክጽናዕ ከም ስለ ዘለዎ ናይ ባዕሉ ማእኸል ሒዙ ክኸድ እናተግበረ እዩ ሳልሳይ ኣብ ማእኸል መጽናዕቲ ጉድኣት ኢኮኖሚ ዝበጽሐ ዘጽንዕ ማእኸል እዩ እዚ እውን ኣብ መፍረይቲ ትካላት ብፍላይ ድማ ኣብ ሕርሻ ኣብ ንግዲ ኣብ ግልጋሎት ወሃብቲ ኣብ ኢንዱስትሪ ኣብ ፋይናንስ ትካላት ኣብ መነባብሮ ማሕበረሰብ ከምኡ እውን ኣብ ህዝባዊ ምሕደራ ዝበጽሐ ጉድኣት ዘጽንዕ ማእኸል እዩ እቲ ራብዓይ ማእኸል መጽናዕቲ ጉድኣት መንግስታዊ ማሕበራዊ ግልጋሎት ክብራታት እዩ እዚ ድማ ኣብ ማሕበራዊ ግልጋሎት ዝህቡ ትካላት ብምልኡ መንግስታዊ ይኹኑ ነግላዊ ይኹኑ ናይ ስድራ ዝበጽሐ ጉድኣት ዘጽንዕ እዩ ብፍላይ ድማ ኣብ ትምህርቲ ኣብ ጥዕና ኣብ ሓድግታት ኣብ ሃይማኖት ትካላት እና ማሕበራት ዝበጽሐ ጉድኣት ዘጽንዕ ማእኸል እዩ እቲ ሳልሳይ ኣብ መሰረተ ልምዓት ዝበጽሑ ጉድኣታት ማለትም ኣብ ቴሌኮሙኒኬሽን ኣብ ሓይሊ መብራህቲ ኣብ ማይ ኣብ መንገዲ ኣብ መጓዓዝያ ኣብ ኮንስትራክሽን ዝበጽሐ ጉድኣት ዘጽንዕ ማእኸል እዩ እቲ ሻድሻይ ድማ ማእኸል መጽናዕቲ ጉድኣት ሃፍቲ ተፈጥሮን ስነ ከባብን እዩ እዚ ድማ ኣብ ስነ ዝራእትን ሃፍቲ እንስሳ ዝበጽሑ ናይ ባዮ ዳይቨርሲቲ ጉድኣት ናይ እንስሳት ዘገዳም ኣብ ሓመድ ኣብ ማይ ኣብ ደንታትና ዝበጽሑ ጉድኣት ዘጽንዕ ማእኸል እዩ ስለዚ እቲ መጽናዕቲ ኣብዞም 6 ማእኸላት እዚኣቶም ዙርያ ዘጥንጥን እዩ ዘሎ ኣብ ኮሚሽን መጽናዕቲ ጀኖሳይድ ትግራይ እቲ ስፍሓት መጽናዕቲ ኮሚሽንናኸ ኣብ ምንታይ ዘተኮረ እዩ እንትንጥዕና ኣብ ክልተ ኢና ንኸፍሎ እቲ ሓደ ብጂኦግራፊ ሽፋን እዩ ብጂኦግራፊ ሽፋን ክንርኢ ከለና ኣብ ትግራይ መላእ ትግራይ ዝበጽሐ ጉድኣት ንኸጽንዕ ማለት እዩ እዚኣቶም እውን መንግስታዊ ትካላት ዘይመንግስታዊ ትካላት ናይ ግሊ ተቋማት ብምልኦም ኣብ ትግራይ ዝበጽሐ ጉድኣት ንኽሽፍን እዩ ካልኣይ ድማ ካብ ትግራይ ወፃኢ ብፍላይ ድማ ኣብ ክልላት ኢትዮጵያ ዝርከቡ ተጋሩ ብተጋርነቶም ዝተፈላለየ ጀኖሳይዳዊ ምልከታታት ወይ ድማ ጉድኣታት በፂሕዎም እዩ እዚኣቶም እውን ተፈናቒሎም ኣብ ዝተፈላለየ ዕቆቢ ይርከቡ ስለዚ ናዚኣቶም እውን ግድን ክጽናዕ ስለ ዘለዎ ኣብ ትግራይ ወፃኢ ዘለው ዝበጽሐ መጉድኣት እውን ንኽጽናዕ ከም ስፍሓት ሒዝና ኢና ማለት እዩ ብታይም አንጻር ወይ ብግዜ አንጻር ክንርኢ ከለና ድማ እቲ ትንኮሳ ኣብ ትግራይ ዝበጽሐ ካብ 2008 ዓ.ም ጀሚሩ እዩ ስለዚ እቲ ኮሚሽን እቲ ዝበጽሐ ጉድኣት ካብዚ ጀሚሩ ክጽናዕ ከም ዘለዎ ተሓሳቢ ምግባር ጀሚሩ ይኹን ዳእምበር ዋና ኸዚ ትኹረት ሂቡ ዝሰርሖ ዘሎ ካብታ ጀኖሳይድ ዝተፈጸመት ዕለት ጀሚሩ እስካዕ ናይ ፕሪቶሪያ ውዕሊ ስምምነት ዝተፈጸመሉ ጉድኣት ሓደ ግዜ ዝተዋህበ እዩ እቲ ጀኖሳይዳዊ ኩናት ወይ ተኽሲ ጠጠው ይበል እምበር ሕዚ እውን እቲ መጉድኣትታት እናቐፅለ ስለ ዝርከብ እቲ ኪሳራታት እናቐፅለ ስለ ዝርከብ ሕዚ እውን እቲ ክፋል ናይ ትግራይ ከባቢታት ኣብ ኢድ ፀላእ ስለ ዘሎ እቲ ናይ ጀኖሳይዳዊ ጉድኣታት እናቐፅለ ስለ ዝርከብ መጽናዕቲ ከም ዝቕፅል ኢና ሒዝናዮ ዘለና እዞም መጽናዕትታት ንምጽናዕ ዝተፈላለዩ መእከቢ መረዳእታታት ተጠቒምና ኢና እቲ መጀመርያ ናይ ቀዳማይ ፍልፍል መረዳእታ እንብሎ እዩ እቲ ቀዳማይ ፍልፍል መረዳእታ ብሰለስተ ዝተፈላለዩ ሜላታት ኢና ተኣኪቡ እቲ ሓደ ብምርመራ እዩ ኣብቲ ብምርመራ ወይም ደሞ ብምርመራ እዩ ስለዚ እቲ ምርመራ ዝተኻየደሎ ኣብ ሰብኣዊ ጉድኣት ዝበፅሐ መጉዳእቲ ኣብ ፀጣዊ ጥቕዓት ኣብ ሓድግታትን ኣብ ተፈጥሮ ሃፍትን ከባብን ዝበፅሑ ጉድኣታት ብምሎም ብምርመራ ንክሽፈኑ ቀዳማይ ፍልፍል መረዳእታና ክኾን ተገይሩ እዩ እቲ ካልኣይ ሙሉእ ቆፀራ ማለት እዩ ሙሉእ ቆፀራ ገዛ ብገዛ ብምኻድ ኣብ ማሕበረሰብ ወይም ደሞ ኣብ ስድራ ዝበፅሐ ጉድኣት ብምሉእ ንክፅናዕ ተገይሩ እዩ ስለዚ ኣብ ስድራ
ዝበፅሐ ናይ ሰብኣዊ ጉድኣት ፀታዊ ጥቕዓት ናይ ኢኮኖሚ ጉድኣት ናይ ማሕበራዊ ጉድኣት ንኽፅናዕ ብምሉእ ቆፀራ ተኻይዱ እዩ ካብዚ ብተወሳኺ ድማ ኣብ ውልቀ ትካላትን ማሕበራትን ከምኡ እውን ኣብ መንግስታዊ ትካላት ዝበፅሑ ጉድኣታት ብምሉእ እውን ብምሉእ ቆፀራ ንኽፅናዕ ወይ ድማ መረዳእታ ንኽእገብ ተገይሩ እዩ እቲ ናይ ተፈጥሮ ሃፍትን ከባብን ካብቲ ምርመራ ብተወሳኺ ብቁልፊ ምርመራን ብጉጅላዊ ምርመራን መረዳእታ ንኽእከብ ተገይሩ እዩ እዚኣቶም ቀዳምቲ ፍልፍል መረዳእታና ካብ ኢድና ዝተሰብሰቡ እዮም ወይ ዝተኣከቡ እዮም እዚኣቶም ድማ ብካልኣይ ፍልፍል መረዳእታ ክሕገዙ ስለ ዘለዎም ዝተፈላለዩ ካልኣይ መረዳእታ እውን ኣኪብና ኢና ካብ ዝተፈላለዩ ሪፖርትታት ካብ ዝተፈላለዩ ዜናታት ካብ ዝተፈላለዩ ሳይንሳዊ ዝኾኑ መፅናዕትታትን ካብ ዜናታት እውን ዝተኣከቡ መረዳእታት እቲ ኮሚሽን ኣጠናቒሩ ሒዙ ኣሎ እቶም 6 መፅናዕቲ ማእኸላት ዝሓዝዎ ዝርዝር መፅናዕቲ ጥቕልል ኣቢልና ተንሪኢ ከለና ኣብ 3 እዩ ዝኽፈል እቲ ሓደ ዕንወት ቁሳዊ ንብረት እዩ እቲ ካልኣይ ዕንወት ቁሳዊ ንብረት ተኸቲሉ ዝመፀ ኺሳራ እዩ እቲ ሳልሳይ ድማ ኣብ ወዲ ሰብ ዝበፅሐ ቫይሌሽን እዩ ማለት እዩ ስለዚ ኣብቲ ዕንወት ቁሳዊ ንብረት ዝበፅሐ ዝርዝር መረዳእታ ክእከብ ከሎ ዓይነት ዕንወት እንታይ እዩ ደረጃ ዕንወቱ እንታይ ይመስል መርትዖ ዕንወቱ ካለዎ ዶ ፈፃሚ ኣካል ከመን እዩ ዓይነት ፍፃሚ ኸ እንታይ ይመስል ነይሩ ዝርዝር መጠን ዋግኡ ኸ እንታይ ይመስል እዚኣቶም ብምሎም ዝሓዘ መረዳእታ እዩ እቲ ቁሳዊ ዕንወት ንብረት ዝሓዘ ማለት እዩ እቶም ኪሳራታት ድማ ከምቲ ተዘርዚሮም ዘለው ዝሓዙ እዩ ዘሎ ማለት እዩ እቲ ናይ ወዲ ሰብ ዝበፅሐ ግፍዕታት እውን ኩሎም ዓይነት ግፍዕታት ዝሓዘ እዩ ማለት እዩ ስለዚ እዞም ኣብዚ እኒአው ዝርዝር ጉዳያት መፅናዕቲ ብምኽታል እቲ ኮሚሽን መፅናዕቲ ጆኖሳይድ ትግራይ ሓፈሻዊ ዲሌት ንሕውየትን ንዳግመ ህንፀት ዝኾኑ ዲሌታት ኣይደንቲፋይ ወይ ድማ ነፂሩ እዩ ማለት እዩ እዚ ንሕውየትን ዳግመ ህንፀት ትግራይ ክንሓስብ ከለና ኣብ ፖሊሲና ፖሊሲ ኒድና እንታይ እዩ ዝመስል ናይ ትካላት ዓቕምና እንታይ ክመስል ከም ዘለዎ ናይ ኢንቨስትመንት ዓቕምና እንታይ ክመስል ከም ዘለዎ ቴክኒካል ዓቕምና እንታይ ክመስል ከም ዘለዎ 6 መፅናዕቲ ማእኸልና እዚኣትን መሰረት ብምግባር ንኩሎም ሓደ ዓይነት ዝኾነ በብዝበፅሖም ጉድኣት መሰረት ዞም ኣብዚ እኒአው ሓፈሻዊ ናይ ሕውየትን ዳግም ህንፀትን ዲሌት ንኽዝርዘር ወይ ደግሞ ኣይደንቲፋይ ንኽግበር ተገይሩ እዩ እዚ ምስ ተገበረ ሻዕ ኸዚ እቲ ኮሚሽን መፅናዕቲ ጆኖሳይድ ትግራይ ዝበፅሖ መፅናዕቲ ውፅኢት ብኸመይ እዩ ተበፃሕነት ዝገብር ዝነበረ እንትርኢ ከለና ብክልተ መልክዕ እዩ ሓደ ብሪፖርት እዩ ልክዕ ከም ካሊእ መንግስታዊ ትካል እቲ ኮሚሽን ዓመታዊ ትልሚ ይትልም ካብቲ ትልሚ ብጋስ ድማ ናይ ረብዒ ዓመትን ዓመታዊ ናይ ዓመት ሪፖርት ንምልከቶ ኣካል የብፅሕ እዩ እቲ ካልኣይ ሪፖርትና ዓለም ለኸ ትሕዝቶ ዘለዎ መልክዕ ናይ ጉድኣት ኪሳራን ሕውየትን ድሌትን ሪፖርት ኣቕሪቡ እዩ እዚ እውን ዳና ሪፖርት ናህልና ንፅውዖ እዚ ክመፅኦ እያ ካልኣይ ድማ ብዝተፈላለዩ መልክዕ ናይ ምክክር መድረኻት ብምድላው እቲ ውፅኢት መፅናዕቲ ንክበፅሕ ተገይሩ እዩ ማለት እዩ ላፍቱ ዳና ሪፖርት ክመፅእ ከለና ያው እቲ ኮሚሽን ከም ኮሚሽን ዘለዎ ትልሚ ኣብ ትግራይ ዝበፅሐ ጉድኣት ኣብ ትግራይ ወፃኢ ዝርከቡ ተጋሩ እውን ዝበፅሖም ናይ ኢኮኖሚ ጉድኣት ጠቕላላ ሪፖርት ክገብር እዩ ይኹን ዳኣ ብኩልና ከም ንፈልጦ ድሕሪ ኩናት እቲ ቀደም ቀዳድም ዝበሃው ትኹረት ናይ ሕውየትን ዳግም ህንፀትን ስለ ዝኾነ እቶም ስፖንሰር ዝገብሩ ወይ ዝሕግዙ ኣካላት እውን ኣብ ሕውየትን ዳግም ህንፀትን ትኹረት ስለ ዝገብሩ ወርልድ ባንክን ዩኤንዲፒ ፎርማት መሰረት ንዳግመ ሕውየትን ህንፀትን ትግራይ ዝኸውን ናይ ሶሾ ኢኮኖሚክ ጉድኣት ክናብፅሕ ከም ዘለና ብተሃበና ሓበሬታ መሰረት ወይ ደግሞ ዓንፈት መሰረት ናይ ዳና ሪፖርት ተዳልዩ ማለት እዩ በቲ ወርልድ ባንክ ወይ ዩኤንዲፒ ፎርማት መሰረት እቲ ሪፖርት 4 መደባት ንክህልዎ እዩ ዝሕብር እቲ ናይ መጀመርያ ማሕበራዊ ዘርፊ እዩ ኣብቲ ማሕበራዊ ዘርፊ ናይ ትምህርቲ ናይ ጥዕና
ናይ ባህላዊ ቅርስታትን ቱሪዝምን ናይ ማሕበራዊ ጉዳኣትና ናይ መንበረ ኣባይቲ ኣብዙ ማሕበራዊ ዘርፊ ተጠቃሊሉ ንክቐርብ እዩ ዝሕብር እቲ ካልኣዋይ መፍረይ ዘርፊ እዩ ኣብቲ መፍረይ ዘርፊ ድማ ናይ ሕርሻ መነባብሮን ስራሕን ናይ ኢንዱስትሪ ናይ ንግድን ናይ ፋይናንስን ኣብዚ ክጠቃለል ከም ዘለዎ ይሕብር እቱ ሳልሳይ ድማ ናይ መሰረተ ልምዓት እዩ መሰረተ ልምዓት ሓይሊ ናይ ICT ናይ መጓዓዝያን መንገድን ናይ ማይ እና ናይ መዘጋጃ ቤት ኣብዛው ዝኒኦ መደብ ንክኾን እዩ ዝሕብር ትራብዓይ ድማ ክሮስ ከቲንግ ኢሹ እዩ ዝበሃል እዚኣቶም ድማ ኣብ ምሕደራ ኣብ ፀታዊ ጥቃዓት ኣብ ስነ ከባብን ኣብ ጉድኣት ምሕደራን ዝብሉ ንክዳሉ እዩ ብተሃወና ዓፈት መሰረት ስልጠና እውን ተወሰደሉ መሰረት ንክዳሉ ተገይሩ እዩ ስለዚ በዛው ዝኒኦ መሰረት እቲ ኮሚሽን 206 ገጽ ዝሓዘ ዳና ሪፖርት በቲ ወርልድ ባንክን UNDP ፎርማት መሰረት ኣዳልዩ እዩ ማለት እዩ خذ كمت بدنب يرأيلو እንድሕር ኮይኑ እቱ ሪፖርትና هم تعرفوا ዝገለጽዎ ኣብ 4 መደባት ዝሓዘ እዩ እቶም 4 መደባት ድማ ጉድኣትን ኪሳራን ዝሓዘ እዩ እቲ ጉድኣት ድማ ናይ መንግስቲ ትካላት ጥራሕ ዘይኮነስ ናይ ግለ ተቋማት ወይ ድማ ውልቀ ተቋማት ዝበፅሑ ጉድኣት እውን ዝሓወሰ እዩ ካብዚ ብምልዓል ድማ ናይ ኣብቲ ጉድኣትን ካብቱ ኪሳራን ብምልዓል ድማ ከም ተዓልፈ ዝበልክዎ ናይ መንስሙ ድሌት ሕውየትን ዳግመ ህንፀት ትግራይ ብል እዩ ኣብዚ ክንሪኦ ዘለና እዛው ዝኒአና ዳና ሪፖርት ንዕላማ ምሕዋይ ዳግመ ህንፀት ዝውዕል ጠቕላላ ዕንወት ንብረትን ዝግምግም ማሕበራዊ ቁጠባዊ መረዳእታ ጥራሕ እዩ እዚ ማለት ብዛዕባ ገበነኝነት ዓይነት ኣግባብ ፈፃፅማ ገበንን ዝምልከት ዳታ ኣያጠቃልልን ንካሕሳ ይኹን ንዓመታዊ በጀት መንግስቲ ዝውዕል እውን ኣይኮነን እዚ እንታይ ማለት እዩ እዛው ዝኒኦ ሪፖርት ንዳግመ ሕውየትን ህንፀትን ኣብ ማሕበራዊ ቁጠባ ጥራሕ ዘጠንጥን እዩ ማለት እዩ እቲ ካሊእ ዝርጋሐ ውፅኣትና ብዝተፈላለየ ምይጥ መድረኻት ኢና ናካይደና ምይጥ መድረኻት ከምዚ ናይ ሎም መዓልቲ ምስ ዝተፈላለዩ ላዕለዎትን ማእኸለዎትን ኣመራርሓ ኩለን ሴክተራትን ኣብቲ ሴክተራት ዝርከቡ ሰውምያዊ ዝተፈላለዩ ናይ ዘተ እናካይድና ፀኒሕና ኢና ምስ ዝተፈላለዩ ካብዚ ብወፃኢ ድማ ኣብ ሴክተራት ኣብ ሕድሕድ ሴክተራት እውን ተወሰና ሴክተራት እትና ብፍላይ እትና ዳና ሪፖርት ብዲቴይል ንረኣናሉ ኩነታት ኣሎ ብፍላይ ብፎርማል ይኹን ብኢንፎርማል ምስ ፕላን ኮሚሽን ብዙሕ ዘተ ዘካይድናላ ይኸውን ምክንያቱም መበገሲ ናይቲ ፕላን ክኸውን ስለ ዘለዎ ካሊእ ምስ ቢሮ ሕርሻን ሃብቲ ተፈጥሮን ትግራይ ብምትሕብባር 5 ዝተፈላለዩ ናይ መንግስቲ ሴክተራት ብፍላይ ድማ ኣብ ሕርሻ ኣብ ፕራይቬት ይኹን ኣብ ፓብሊክ ዝበፅሐ ጉድኣት ሪፖርት በቱ ዳና ሪፖርት እንታይ ክመስል ከም ዘለዎ ብኸመይ ኣረዳድኣ ክርድዎ ከም ዘለዎ ንወደፊቱ ፕላን ክገብሩ ዘለዉ ትልሚት ክገብሩ ተለዉ እንታይ ተሓሳብ ክገብሩ ከም ዘለዎ ጥልቕ ዝበለ ምይጥ ኣካይድና ኢና ፀታዊ ጥቃዓት ብዝምልከት ድማ ምስ ጉዳይ ዳና ሪፖርት ማለት እየ ምስ ቢሮ ጉዳይ ደቂ ኣንስትዮ ትግራይ እውን ጥልቕ ዝበለ ዘተካይድና ኢና ካብዚ ብተወሳኺ ምስ ዝተፈላለዩ ዘይመንግስታዊ ትካላት እውን ምስ ሚድያታት ምስ ናይ ኣርት ሰባት ምስ ሲቪል ማሕበራት ምስ ሃይማኖት ትካላት መራሕቲ ሃይማኖት ትካላት ምስ ቤት ምክሪ ንግድን ዘርፊ ማሕበራት እውን ዝተፈላለዩ ዘተ እናካይድና እቲ ኮሚሽን እንታይ ይሰርሕ ኣሎ ትሰርሖ ስራሕ እንታይ ይመስል ዝብል ዝተፈላለዩ ሚድያት ዝርግሐ ወይ ድማ ክፍለጥ እናተገበረ መፅኡ እዩ ብኻልኣይ ድማ ምስ ህዝቢ ማለት እዩ እቲ ኮሚሽን ዝሰርሖ ስራሕቲ ብፍላይ ድማ ዘለዋና ናይ ሎካል ሚድያ ብምጥቃም እቲ ንሰርሖ ስራሕቲ ክፍለጥ ተገይሩ እዩ ብፍላይ ምስ ህዝቢ ላራኸበና ድማ ኣብቱ ምእካብ መረዳእታ ማለት እዩ ብፍላይ ኣብቲ ናይ መጀመርያ ዙር ንኣከብናዮ መረዳእታ 37,000 ልዕሊ 37,000 ዝኾን ህዝቢ ተሳተፈሉ እዩ ስለዚ እዚ ህዝቢ ተሳተፍ ተሎ ብዙሕ ምይጣት ተኻይደ ነይሩ እዩ ማለት እዩ እቲ ካሊእ ምስ ተወከልቲ ውልቀ ትካላት ዝገበርናዮ ምክክር እዩ እዚ እውን ምስ ቤት ምክሪ ንግድን ዘፈር ማሕበራት ትግራይ ብምትሕባር ዝገበርና እዩ ስለዚ ኣብዚ ናይ ውልቀ ትካላት ዝበፅሐ ዕንወትን ኪሳራን ንምፅናዕ
ቤት ምኽሪ ዘፈርት ማሕበራት ትግራይ ዓብዪ ምሳና ዘይተፈለየ ዝነበረ ትካል እዩ መጽናዕ ጥራሕ ዘይኮነስ ናይ ውፅኢት መጽናዕቲ እውን ነቶም ሰብ ዋና ትካላት ንኽበፅሕ ናይ ዘተምክር ተገይሩ እዩ ማለት እዩ ስፍሓት እንታይ መስል ሕፅብ ብዝበለ ኣብ ሓንቲ ስላይድ ከቕርብኩም ኮርየ እቲ ካልኣይ ዋና ዓላምኡ ናይቲ ኣርኣር ሪከቨሪ ኤንድ ሪኮንስትራክሽን ዝበሃል እንታይ ዕላማ ሒዙ እዩ ዝብገስ ከም ዓለም ከም መስርሕ እውን እንታይ ዕላማ ሒዙ እዩ ዝብገስ ዝብሉ ከርክም ኮርየ ካብኡ ገዛኢ ዝኾኑ መትከላት ዳግም ንምህናፅ ዳግም ንምሕዋይ ገዛኢ ዝኾኑ መትከላት ኣለው ንሳቶም እንታይ ይመስሉ ዝብል ዋና ትኩረታቱ ድማ እንታይ ዝመስሉ ካብኡ ቅድሚ ምህናፅ ምጅማሩ ዓበይቲ ግምታት ክበሃዎም ዝግብኦም ስራሕቲ እንታይ እዮም ዝብሉን ክንርኢና ድሕሪኡ ካብዚ ሕልፍ ምስ በለ ብሱረኸ እንታይ ዓይነት ብርክታት እዩ ክሓልፍ ዘለዎ ዳግም ህንፀት ዝበሃል ስኢልካ ኣልዕል ኣቢልካ ዝግበር ኣይኮነን ናባዕሉ ስቴፕ ዋይዝ ዝኾነ ስራሕቲ ኣለዎ ሶቶም ስቴፓት እንታይ እዮም ዝመስሉ ንሕና ኸሳቶም ኣማሊኣቶም ትግራይ ኸ እንታይ ዝሰርሕላ ዝብል እውን እው ንእሽተን ከዋግዕ እየ ማለት እዩ ሶዳና አንተ ዶክተር ዓለም ፀሓይ ዘቕርበቶ ዳሜጅ ሎስ ኤንድ ኒድ ኣሰስመንት ምባል ተጠቒምና ዘለና ዳላ እዚ እንታይ ማለት እዩ ብትግራይ ደረጃ ክንርኢና ካብኡ እንታይ እዩ ሪከቨር ዝግበር እንታይ እዩ ኸ ሪኮንስትራክት ዝግበር ኩሎም ክልቲኦም ተፈልዮም ክረአዩ ኣለዎም ነዚ ንምግባር ድማ ንጥቀመሎም ፕሮግራማት ስኪማት ፕሮጀክታት ኢኒሽቲቫት ኸ እንታይ እዮም ዝመስሉ ዝብል እውን ካብኡ ኣብ ዓለም ዘለዉ ኣክተራት ነዚ ክፍፅሙ ዝሕግዙ ተፈላለዩ ዓለም ለኻዊ ትካላት እንመን እዮም ምንጭ ፋይናንስ እውን ንሳቶም ተዝኾኑ ካብኡ ከመይ ከይመሓደረ ዝብል ኢና ክንእሽተን ክንዛረብ ማለት እዩ ከምቲ ዝበልክኹም ጥልቀት ናይቲ ፀገም ድሕሪ ኩናት ሕፅር ኣቢልና ንምግላፅ እንተርኢና ተናእሰ ብናይ ኢኮኖሚያዊ መለክዕ እኳ እንተርኢናዮ ጂዲፒ ፐር ካፒታ ነፍሲ ወከፍ ኣታዊ ዝበሃል ኣብ ትግራይ ቅድሚ ኩናት ብ2012 ናብ 845 ከባቢ ዝነበረ ብ2013 ናብ $52 ብ2014 ከዓ ናብ $10.2 እዩ ዝወርድ ብትናትና ዝኣከብናዮ ምክንያቱ ቤዝ ላይን ስለ ዝነበረና ናይ 2012 መረዳእታ ስለ ዝነበረ እዚ ሓደ ዓብዪ ዝረኸብናዮ ርካቦት እዩ እቲ ካልኣይ ስራሕ ስእነት እቲ ናይ ሃውስ ሆልድ መሰረት ጌርና እኳ እንተወሲድና ቅድሚ ኩናት 17% ወሪዱ ዝነበረ ስራሕ ስእነት ድሕሪ መፅናዕትና ሕዚ ናብ 74.1% ከም ዝደየበ የርእየና ማለት እዚ እውን ካሊእ ገላፃይ ቁፅሪ እዩ ማለት እዩ ዕንቆት ናይቲ ፀገም እቲ ሳልሳይ ዋጋ ናህሪ ዝበሃል እዩ ብዙሕ መለክዑ እኳ ዝዕቀ እንተኾነ ብሃገር ደረጃ እኳ ዝዕቀ እንተኾነ ኣብ ክልልና ዘሎ ፓራሜትር ወሲድና ክንዕቅኖ ከለና ዋጋ ናህሪ ከምቲ ትፈልጥዎ 8.5% ዝነበረ ቅድሚ ኩናት በዚ ሕዚ ግዜ ብናትና ናኩሎም ና ሲሪያል ክኾን ይኽእል እዩ ቬጂቴብል ክኾን ይኽእል እዩ ፍሩት ክኾን ይኽእል እዩ ካሊእ ቤዚክ ኮሞዲቲስ ኮንሱመር ጉድስ ሓዊስካ ላብ 179.8% ከም ዝዓበየ ትግራይ ኣብቲ እዋን ፅዕፅዕ ኩናት ከዓ 2013-14 ከዓ እስካብ 300 ስካይሮኬት ገይሩ ከም ዝነበረ የርእየና ማለት መፅናዕቲ ብማይክሮ ኢኮኖሚክ ኢንዲኬተርስ ገለፅቲ ቁፅርታት እንድሕር ክንሪኦ ደሊና ድማ ኩለና ከም ንዝክሮ መጠን ድኽነት ሬት ኣብ ትግራይ ቅድሚ ኩናት ብ2012 29.5% ትሕቲ መስመር ድኽነት ዝነብር ሕብረተሰብ ከም ዝነበረና ሕዚ ብዝገበርናዮ መፅናዕቲ ኣብ ኮሚሽንና ዘሎ ገላፃይ መፅናዕቲ ግና መጠን ድኽነት ካብ 29.5 ናብ 91.09% ከም ዝዓበየ ኦልሞስት 10% ጥራሕ እዩ ትልዕሊ መስመር ድኽነት ዝነብር ዘሎ ማለት እዩ ካሊእ ምግቢ ውሕስና ዝበሃል ለኪዕና ኢና ምግቢ ውሕስና እውን ቅድሚ ኩናት ዝነበርና ብናባዕልና መለክዒ እንድሕር ወሲድና ኮይና ያው መብዛሕትኡ ግዜ 58.8 እዩ ነይሩ ቅድሚ እቲ ኩናት ብካልኦት መፅናዕቲ ግናይና ዝሐሸ መፅናዕቲ 657,360 ሃውስ ሆልድ ሄድስ መራሕቲ ስድራ ዝሓወሰ ስለዝኾነ ጀነራል ስለዝኾነ ካብዚ ዝሐሸ ቁፅሪ እውን መፅናዕቲ እውን ሳምፕል እውን ስለዘየለ ብናትና መፅናዕቲ ካብ 74.2 ላብ 18.75 ወሪዱ ኣሎ ማለት እዩ እዚ ማለት 82% ዘይውሕስ ኮይኑ ኣሎ ድሕሪ ኩናት ማለት እዚ እውን ካሊእ መለክዕና እዩ ፀገም ናይቲ ፀገም ካሊእ ጠቕላላ ምህርቲ ናይ ትግራይ ቅድሚ ኩናት ከባቢ 20 ሚልዮን ኩንታል ብዓመት እዩ ዝነበረ ካብ 952,000 ሄክታር ሕዚ ላብ 5.2 ሚልዮን ኩንታል ከም ዝወረደ በዝሒ እንስሳትና ካብቲ ንሕና ዝሓተትናዮ መራሕቲ ስድራ ማለት እዩ መጀመርያ ክጅመር ከሎ ብትናትና ቁፅሪ
ከባቢ 2.75 ሚልዮን ከባቢ ቁፅሪ እንስሳት ከም ዝነበረ ድሕሪ መፅናዕትና ድማ ናብ 1.329 ሚልዮን ቁፅሪ እንስሳ ከም ዝወረደ የርእየና እዚኦም ናይቲ ፀገም ስፍሓቱን ጥልቀቱን ከርእዩና ብዙሕ መዐቀን ኣሎ ዲስፕሌስድ ፒፕል ኣለዎ ፆታዊ ጥቃዕቲ ተፈፅሞ ኣሎ ዝሞተ ኣሎ ተጎድአ ኣሎ እዚ ከየረኹ ሕፅር ብዝበለ ንምርኣይ ማለት እዩ ጠቕላላ ካብቲ ናትና መፅናዕቲ ክንሪኦ እንተኮይንና ኣብዚ ኩናት ዝኾነ ይኹን ዓይነት ሓደ ዓይነት ክኾን ይኽእል እዩ ክልተ ዓይነት ክኾን ይኽእል እዩ ሰለስተ ዓይነት ጉድኣት ክኾን ይኽእል እዩ ጉድኣት ዝበፅሖ ኣካል ካብቲ ዝሓተትና የጠቕላላ 657% ዝኾነ ዓይነት ጉድኣት በፅሕዎ 23% ጥራሕ እዩ ሴፍ ዝነበረ ብእዋን ኩናት ማለት እዩ ሰዚ ኢለ ዋና ዓላማ ናይ ሪሃብሊቴሽን ኤንድ ሪከቨሪ ዝበሃል እንታይ እዩ ሰለስተ መሰረታዊ ዕላማታት ኣለዎ ሓደ አንደርስታንድ ምግባር እዩ ዝነበረ ጥልቀቱን ስፍሓቱን ብማሕበራዊ ክኾን ይኽእል እዩ ኢኮኖሚያዊ ክኾን ይኽእል እዩ ስነ ከባቢያዊ ክኾን ይኽእል እዩ ፋይናንሻል ክኾን ይኽእል እዩ ናዚ ናይቲ ኩናት ናቲ ዲዛስተር ውፅኢቱ ትርጉሙ ምግንዛብ ዓላማ ገይሩ ይለዓል ማለት እዩ እቲ ካልኣይ ኣብ ትግራይ ወይ ከዓ ሓደጋ ዝተፈፀመሉ ኩናት ኣብ ዝተፈፀመሉ ዘሎ ተቐላዒነት ድማ ንምቕናስ ተሓሳቢ ተገይሩ እዩ ኣርኣር ዝስራሕ ማለት ካብቲ ዘለዎ ከይገድድ ከይብእስ ካብኡ ከይሰፍሕ ተቐላዓቲ ቁፅርታት እውን ከይውስኽ እዚ ብፍጥነት ክቕነስ ስለ ዘለዎ ካልኣይ ዕላማ ገይሩ ይለዓል ኣርኣር ሳልሳይ ኢኮኖሚ ክኾን ይኽእል እዩ ማሕበራዊ ክኾን ይኽእል እዩ ኢንቫይሮንመንት ክኾን ይኽእል እዩ እንተነኣሰ ናብ ዝነበሮ ምምላስ ብዝበለፀ ከዓ ካብኡ እንተተኻኢሉ ከዓ ናብ ዝሐሸ ንምልዋጥ ወይ ከዓ ናብ ዝሐሸ ትራንስፎርም ምግባር ተዋሂሉ ዕላማ ገይሩ መሰረት ዝገበረ እዩ ስለዚ ብዙ መሰረት እዚ ምስ ተገበረ ኢንተርቨንሽናት ወይ ከዓ ፕሮግራማት ኢኒሽቲቭስ ፕሮጀክትስ ሃኒፅካ ክልተ መሰረታዊ ነገራት ክግበሩ ካብዚ ሓደጋ ንምልቃቕ ተሓሳብ ተገይሩ ሴክተራል ዘፈራዊ ክኾን ይኽእል እዩ ማክሮ ኢኮኖሚ ክኾን ይኽእል እዩ ስድራዊ ዲዛስተር ኢምፓክት ንምቕናስ ወይ ከዓ ረዲስ ንምግባር ኣብ መወዳእታ ዓላማ ዝገብር እዩ ዌልቢንግ ዌልፌር ሎስ ወይ ከዓ ዌልቢንግ ሎስ ድማ ንምቕናስ መሰረት ድምር ኣቢልካ ናይ ክልቲኦም ጠቕላላ ናብ ዝኸፍአ ከይኸይድ ብፍጥነት ላብ ዝነበሮ ክምላስ ኣለዎ እቲ ዝተጎድአን እቲ ዝተቃፀለን ዝተባርዐን ዝተወሰደን ዝጠፍአን ማለት እዩ ካብኡ ጋይዲንግ ፕሪንስፕልስ ኣለዎ ኣርኣር ስኢልካ ይፍፀምን ግሎባል ፋሲሊቲ ፎር ዲዛስተር ሪስክ ሪዳክሽን ኤንድ ሪከቨሪ ዝበሃል ሓደ ናይ ወርልድ ባንክ ግሩፕ ኣሎ ነዚ ብምሉኡ ብተፈጥራዊ ሓደጋ ክኾን ይኽእል እዩ ኣብ ሰብ ሰራሕ ሓደጋ ክኾን ይኽእል እዩ ኣርኣር ዝበሃል ብመሰረቱ ጋይድ ኣለዎ ከመይ ጌርካ ከም ትኸዶ ከመይ ጌርካ ፕላን ወፂኻ ሓቢርካ ከም ትሰርሖ እውን እዚ ጉጅለ እዚ ብዓለም ለኸ መሰረት ገይሩ ዘውፅኦ ናይ ባዕሉ ፍሬምወርክ እኒአዎ ብ2020 እዩ ተሓቲሙ ያው ኣርኣር ተጀመረሉ ብ2006 እዩ ግን ብተግባር እቲ ፍሬምወርክ ወፂኡ ዘሎ ግን ብ2020 ማለት እዩ እዚ መሰረት ክገብር ከሎ ኣብዚ ሰለስተ መሰረታዊ መትከላት ይልዕል ሓደ ኮንቨርቲንግ ኣድቨርሲቲ ኢንቱ ኦፖርቹኒቲ ሓደ መትከል ከም ገዛእ መትከል ገይሩ ዝወስዶ ፀገም ናብ ፀጋ ናብ ዕድል ምቕያር ዝብል እዩ ማለት እዩ ኣብዚ ክረአዩ ዘሎ ሓደ ሰለስተ ነጥብታት ተዋዒሉ ዘሎ ሓደ ክሪኤት ሞመንተም ቱ ፎስተር ዲያሎግ እዩ ሰባት እንታይ ኢና ኮይና እዚ ገጢሙና እንታይ ኢና ኮይና እዚ በፅሑና ንምንታይ ኸ ዘይቀልወስናዮ ንምንታይ ኸ ዘይፈትሕናዮ ዝብል ክዘራረቡ ይፈቅድ እዩ ፀገም እዚ ኣላዒልዎም ኣድቨርሲቲ ናብ ኦፖርቹኒቲ ተቐይሩ ዕድል ይፈጥር ኣርኣር እቲ ካልኣይ ኢንከሬጅ ኦፖርቹኒቲ ኢንቱ ኢኖቬሽን ሰባት ፀገም ፀጊምዎም እዩ እሞ ወፅሕዎም እዩ ብተፈጥሮ ይኹን ብሰብ ሰራሕ ሓደጋ ወፅሕዎም ስለዚ ናብ መሃዛይነት ክቕይሩ ይገብሮም እዩ እቲ ካልኣይ መትከልዎ ማለት እዩ እቲ ሳልሳይ ኢት ፎርስስ ፖዘቲቭ ሼክ ኣፕ ፎር ሰርቪስ ድሊቨሪ ካብቲ ልዕሊ ዝነበሮ ኣብ ወሃብ ኣገልጋሎት ብዝሐሸ ብዝበለፀ መንግስታዊ ትካላት ኮነ ይኽእል ውልቃዊ ትካላት ብዝበለፀ ግልጋሎት ክህባ ይገብር ዝዕድል እዚ ይፈጥር ኮንቨርቲንግ ኣድቨርሲቲ ኢንቱ ኦፖርቹኒቲ እዚኦም ጥራሕ ኣይኮንን ከም መሰረታዊ ግና ዝዕድል እዚ ዝፈጥር ብምኳኑ እዩ እቲ ካልኣይ ቢልዲንግ ባክ ቤተር እዩ ከምቲ ዓንተ ዝበልክዎ እንተነኣሰ ናብ ዝነበረ ምምላስ እንተተኻኢሉ ድማ ናብ ዝሐሸ ኢኮኖሚ ናብ ዝሐሸ ፖለቲካ ናብ ዝሐሸ ኢንስቲቱሽን ተመሊስካ ምኻድ ካብኡ ብዝበለፀ ትራንስፎርም ኢንክሪዝ ሬዚሊየንስ ናይቲ ህዝቢ ተቐላዒነት ናይቲ ህዝቢ ናብ ፀገም ናብ ሓደጋ ዝኣተወሉ ናብ ሪስክ ዝኣተወሉ ኩነታት እሱ ምቕልባስ ካብኡ ድማ ጠንካራ ዝኾነ ማሕበረሰብ ጠንካራ ዝኾኑ ትካላት ንምህናፅ ፖሊስ እውን ፅራሕ ኢንፍራስትራክቸር ዝዓነወ ትካላት ዝዓነው
ህንፃታት ዝተሰረቃ መካይን ዝተቀፀለ ጥራሕ ዘይኮነ ፖሊስ እውን ኢንስቲትዩሽን ካብቲ ዝነበሮ ብዝሐሸ ንምህናፅ ዝኽእል ምዃኑ so it improves policies and the institutions እዚ እውን ካልኣይ መርሁ እዩ ካልኣይ መትከሉ እዩ ማለት ከም ሳልሳይ ፕራዮሪታይዝ ይገብር ኣብ ምንታይ ኣብ ብጣዕሚ ተቃላዒ ዝኾኑ ኣካላት ደቂ ኣንስትዮ ክኾና ይኽእላ እዩ ህፃውንቲ ክኾኑ ይኽእል እዩ ኣካለ ጉድኣት ክኾኑ ይኽእሉ እዮም ኣረጋውያን ክኾኑ ይኽእሉ እዮም it addresses the needs of socio-economically vulnerable group ድማ መሰረት ገይሩ ስራሕ እዩ እዚኦም ብምግባር ብሓፈሹ ድምር ኣቢልካ ቅንስ ኣቢልካ እንታይ ተባሂሉ እዩ ዝፅዋዕ ማለት እዩ disaster can be a vehicle to opportunity a vehicle to change you and disaster enables government to better prepare to respond to the future disaster to the future conflict to the future war so خلای ሓደጋ ከይመጽእ ካብ ዝበጽሐ ሓደጋን ጸገምን ተማሂሩ ዝሕሸ ልኽዳሎ ዝሕግዝ እዩ ማለት እዩ ካብኡ ቀፂሉ ዘትኩረሎም ኣርባዕተ መሰረታዊ ዓበይቲ ትኩራታት ኣለዉ ሰው ኢሉ ዳግም ህንፀት ክበሃል ከሎ መብዛሕትኡ ሰብ ኣብ ኢንፍራስትራክቸር ኣብ ኣሴት እዩ ዘትኩር እዚ ዶክመንት እዚ እዚ ፍሬምወርክ እዚ መሰረት ገይሩ ዝኸደሎም ግና ብሓፈሻ ፒስ ቢልዲንግ ክህልት ኮይኑ ኣብ ኣርባዕተ ክትኩር ኣለዎ ዳግም ህንፀት ዝበሃል ኣርኣር ዝበሃል እትና መጀመርያ ሪኮንስትራክሽን ኣንድ ሪሃቢሊቴሽን ኦፍ ዳሜጅድ ኣሴትስ እዩ እዚ ከምቲ ንፈልጦ እቶም ዝዓነው መሰረተ ልምዓት ክኾኑ ይኽእል እቶም ዝዓነው ጠቕላላ ኣሴት ናብ ዝነበሩ ወይ ድማ ካብኡ ብዝሐሸ ምህናፅ ዝብል ዝሓዘ ኣምር እዩ እቲ ካልኣይ ድማ ሪኢግናይኔሽን of the economy engine so the economy ካብቲ ብዝነበሮ ኣንሳእሪሩ ካብቲ ብዝነበሮ ናብ ዝሐሸ ክቕፅል ምግባር so full scale economic activity ካልእ እዩ set path to peaceful and inclusive development ድማ ካልእ ዓላማ ገይሩ ማለት እስካብ ጠቕላላ ቀፃሊ ልምዓት ከረጋግፅ ብዝኽእል ድማ ዓብዪ ትኩረት እዩ ማለት እዩ እቲ ሳልሳይ reintegration and resettlement of IDP refugee እዩ እዚኦም ከዓ ሴክተራል ያው ሰኪር ዝኾነ ኤሪያ ይጠልብ ክምለስ ኣለዎ መጀመርያ ሰኪር ዝግበር ኣለዎ ልክዕ ከምቲ ናትና እውን ገጢሙና ዘሎ ያው ፀገም እሱ ክፍታሕ እዩ ፍሬምወርክ ዝቕመጥ እዚ ናይ ወርልድ ባንክ እዩ ናይ ዩኤን ፍሬምወርክ እዩ ሶ መጀመርያ እቲ ኤሪያ ሰኪር ክኾን እኒአው ድሕርቲ ኩናት ገቨርንመንት ኢንፕሌስ ክህሉ ኣለዎ ዓሱ ህዝቡ ከም ብሓደር ዝኽእል ኢንስቲትዩሽን ኣብኡ ክትከል ኣለዎ እዚ እዩ እቲ ፍሬምወርክ ከም ሳልሳይ ከዓ ዩዝ ኢምፕሎይመንት ኣንድ ስኪል ዴቨሎፕመንት ከዓ ኣብቶም ሪፊጂ ኣንድ ኣይዲፒ ከዓ ብፍጥነት ክካየድ ኣለዎ እዚ ማለት ናይ ኤመርጀንሲ ስራሕቲ ካብኡ ሓሊፉስ ናይ ሪሃቢሊቴሽን ስራሕቲ ክጅመር ከም ዘለዎ እዩ እቲ ሳልሳይ ፎከስ ድማ ሪስቶሬሽንስ ኦፍ ሎው ኤንድ ኦርደር እዩ ሶ ልክዕ ትናትና ኩነታት ዳርጋ ንዑ ብዝመስል እዮም ቀሪፆም ከ ሓደ it should pacify security so security ላብ ድሕሪት ላብ ዝነበረ ክምለስ ኣለዎ ክረጋጋዕ ኣለዎ ፀጥታ ህዝቢ እውን ክረጋጋዕ ኣለዎ ሪስቶር ኦርደር ሕጊ ክህሉ ኣለዎ ሶ ኢንፎርስመንት ምን ክህሉ እኒኦ ማለት እዩ ብካሊእ ይበሃላ so it should apply DDR one part of night framework ያውዚ so ካብዚ ዝምለጥ ኣይኮነን ማለት እዩ ኣብ መጨረሻ establishments of interim administration እውን ከም ሓደ framework ሓደ focus area ናይ RR ገይሩ ይወሰድ ኣብዚ ሰለስተ መሰረታዊ ነገራት ኣለዉ ሓደ ሙሉእ ናይ ሓሳብ ውሳነ ናይ ውሳነ ፖሊሲ ክወሃቦ እቲ ኢንተርም ኣድሚኒስትሬሽን ዲሲሽን ሜኪንግ ሞቢላይዚንግ ታክስ ረወኑ so እዚ ክብል ይኽእል መንግስቲ ክምስራት ከም ዘለዎ ካልኣይ ፖሊሲ ኢምፕሊሜንቴሽን ኢንፎርስመንት and reform እውን ግን እንታይ ዝብሎ internally initiated reform imposed reform ተኾነ internally initiated reform ብዲያሎግ ብናይ ውሽጢ ተቐባልነት ዘለዎ ሪፎርም ኣብቲ ፍሬምወርክ ክሕወስ ኣለዎ without this successful ኣይኮነን ተብሙሉን ኣፍጋኒስታን ጃፓን ዋላ ናይ ኢራቅ ዋላ ተንኸድናየን ቪየትናም ንብሎ ናይ ጀርመን ብሙሉ እዚ ሪፎርም ከይደንጎ እዮም ኢንፎርስመንት ከይደንጎ እዮም ፖሊሲ ኢምፕሊሜንቴሽን ከይደንጎ ኣብ መወዳእታ establishments of civil service to deliver basic service መሰረታዊ ዝበሃል ግልጋሎት ክህቡ ዝኽእሉ ትካላት ምትካል ማለት እዩ ሶ እዚና ሓፈሻዊ ኣብ ግምት ክኣቱ ዘለዎም ናይ ሪሃቢሊቴሽን ኤንድ ሪኮንስትራክሽን እንታይ እዮም እንተልና መጀመርያ እቲ ዘድሊ ሃፍቲ ዳግመ ህንፀትን ንምሕዋይን ዘድሊ ሃፍቲ ካበይ እዩ ዝትመን ወይ ከዓ ካበይ እዩ ዝስራሕ እንተኢልና ሴክተር ብሴክተር መሰረት ጌርካ ዝስራሕ እዩ ከምቲ ዓምቶ ዶክተር ኣለምፃይ ዘቕረቶ ዳና ኤንድ ዳሜጅ ሎስ ኣሰስመንት መሰረት ማለት እዩ ብኻልእ ኣባህላ እዚ ዝግበረሉ ከዓ ዋና ሓሳብ ዝገብሮ እቲ ኢኮኖሚ ላብቲ ነበሮ ወይ ከዓ ናብ ዝሐሸ ሪስቶር ንምግባር ኢልና ሶ ሬዚስተንት ዝኾነ ኢኮኖሚ ንምፍጣር ሬዚስተንት ዝኾነ ኣትሞስፌር ሶሳይቲ ኮሚኒቲ ኢንቫይሮንመንት ንምፍጣር ሓሳብ ገይሩ እዩ ዝስራሕ ካብኡ እንደገና it should be estimated based on professionals based on quantity not based on qualitative not based on subjectivity ኣብዚ ንባሃል so quantitative መሰረት ዝገበረ ፕሮፌሽናል መሰረት ዝገበረ እዩ ካልኩሌት ክግበር ዘለዎ
التخالي كهنس كلهم لكن هنسد كلهم سيكتورات حقوق قنيوه سو انكلوسيف قنيوه بارشال قنيوه لي او زي كم تطريوه سيكتورال اند سبيشال ديستريبيوشن اوف دامج مسرت غير كلن وردات ابياتات اب كلنا زلو كاب ጫፍ እስከ ጫፍ ምን ይخف ابيناي سيفير ابيناي انتنسيف زخونه تخيلتوه እሱ መሰረት ገበረዩ ሶ ሓደ ጊዜ ገቨርንመንት ናው ዓሊ ጥራሕ ፐብሊክ ሴክተር ይሃንጽ እዩ ግን ዕውት ኣይኮነን ሓደ ጊዜ ከዓ ብጣዕሚ ፑርሊ ሲቨርሊ ዳሜጅ ዝኮነ ጥራሕ ሃውስሆልድስ ላይቭሊሁድስ ይሃንጽ ዝውን ዕውት ይኮነ ሶ አሞዛሕቱ ዓለም ዕውታት ኮይኑ ተረኸባ ኢንክሉሲቭ ዝኮነ ሪሃብሊቴሽን ኤንድ ሪከቨሪ ተገበረሉ ዕውት ኮይኑ ሳክሰስፉል ኮይኑ ተረኺብሎ ሶ ፓርሻል coverage of recovery needs should be discouraged አይበረታታኝ አይደገፊ ማለት ነው so this is of course sovereign decision ከናይት ሀገር ውሳኔ እዩ ከውን ማለት እዩ so الكابل علي imposed ግበር ይሆን ሀገር ከቆለለው so in broad terms economic recovery activities are essentially short to medium احنا ካብለተ ካብ ሽዱሽተ ወሒስ ካብ 5 ዓመት ይናልናዮ ዝውን ባዕሉ ፍሬም ወርክ ይፈቅዶ እዩ ማለት እዩ so በፕላን ሪከቨሪ ፕላን ብናይ ውሽጥ መንግስት ጥራሕ ኮይኑ ዝውሰን ዝነጽ አይኮነን so ዓለም ለኸ ትከላት ዘለዎ ክሕወስዎ ዝግባእ ማለት እዩ እዚውን ከም ሓደ መትከል እዩ ዝወስዶ so እዚና ቢልዲንግ ባክ ቤተር ዝበሃል ሓሙሽተ መሰረታዊ ነገራት ዝሓዘ እዩ ሓደ ኣብ ልዕሊ ዝነበሮ ኳሊቲ ኢምፕሩቭመንት መሰረት ይገብር so ብዝሐሸ ክህነጸሉ ተኸላይ ቴክኖሎጂ ሞደርናይዜሽን እዩ so ዝህንጻዚ እዚ ገዛዚ እንታይ ነይርዎ ሕዚ ዕንወት ግን እንታይ ክማልኦ ከም ዘለዎ ተወሳኺ ሓሳብ ይገብር ተኸላይ ዲዛስተር ሬዚሊየንስ ኮንዲሽን ወይ ከዓ ስታንዳርድ ከማለሎ ድሕሪ ሕዝስ ናብ ሓደጋ ከምዘይ ቃላዕ መሰረት ተገይሩ ክሕነፅ ከም ዘለዎ ካልኣይ ሪሎኬሽን ፈሪሳ ዝሃንፃ እዚኣ ናብ ካሊእ እንድሕር ትኸድ ኮይና ናይ ኮስት እውን ይሓሙስ ኣብ መወዳእታ ኢንፍሌሽን ኣጀስትመንት so እዚ መሰረት ጌርና ሪከቨሪ ኤንድ ሪኮንስትራክሽን ኦልሞስት ዳርጋ ሽዱሽተ ስቴፕ ነው so ተሓሙሽተ ስቴፕ በትግራይ ኢንኳየሪ ኮሚሽን ተሰርሐ እዩ እትመበሊ 50 ስቴፕ ከም ትጥልዎ ዘለኹም ኮሚሽን ፕላን ኤንድ አጀንዳ 2037 ሰርሐ ዘሎ ኢምፕሊሜንቴሽን ግን ሃይሉ ዝቃረ እዩ ማለት እዩ ነዚ አካል ንልሽር ዘለና so ከም ትጥልዎ ዘለኹም ና መጀመርያ በዝላይ ኮሚሽን ስራሕ ሰሪሕሎ ዋር ኢፌክት ዳሜጅ ኤንድ ሎስ አሰስመንት ኮሚሽን ወዲዎሎ ኢምፓክት ናይቱ ዳሜጅ ኤንድ ሎስ ብእሩ ቁፅሪ ኮሚሽን ሰሪሕሎ ኒድ ዝበሃል ድማ ሰለስቲኦም አንቶ ዶክተር አብይ ፀሐይ ዝወለቶ ፖሊሲ ኒድ ኢንስቲቱሽናል ኒድ ከምኡ ድማ ኢንቨስትመንት ኒድ እውን ካልኩሌት ጌርናላ ሶ አርአር ሪከቨሪ ኤንድ ሪሃብሊቴሽን ስትራቴጂ ኮሚሽን ፕላን አጀንዳ 2037 ከዋና ዳታ እናወሰዱ ሓቢሮም ይሰርሕለው ብድሕሪኡ ኢምፕሊሜንቴሽን ፌዝ ግን ናይ መንግስቲ ስራሕ ክኾን እዩ ምክንያቱም ናይ ኮሚሽን ስራሕ ኢምፕሊሜንቴሽን ኣይኮነን እስካብ ኒድ እውን ኣይነበረን ሓቀል ምዝራብ እስካብ ኢምፓክት እዩ ነይሩ ግን ኒድ ካልኩሌት ጌርና ኣብዚኦም ፅሕና ኮሚሽን ፕላን ሂብና የብለና ማለት እዩ ሶ እዚ እንድሕር ኮይኑ እንታይ እዩ ሪከቨር ዝግበር ኢና ክንሓትት ከለና ብኣንጻር ኦውነርሽፕ ተወሲድና ሰለስቲኦም ሃውስሆልድ ኣለዉ ፕራይቬት ኣሎ ፓብሊክ ኣሎ ሰለስቲኦም ኦውነርሽፕ ማለት እዩ በአንጻር አንቶ ዶክተር አንጻት ገጽ ንበርት በአንጻር ዘፈር ተወሲድና ድማ 4 ዘፈር ሶ ኢኮኖሚክ ዘፈር ተሞ ውሽጡ ሕርሻ ወናዮ ኢንዱስትሪ ንግዲ ቱሪዝም ፋይናንስ ዝሓዘ ሶሻል ጥዕና ትምህርቲ ትካላት ሃይማኖት ከምኡ ድማ ሓድግታት ኢንፍራስትራክቸር ሓሙሽቲኦም መሰረተ ልምዓት ማይ መንገዲ ኮንስትራክሽን ከምኡ ድማ ሓይሊ መብራህቲ ቴሌ and cross cutting ዝበሃል ድማ ስነ ከባቢን ጾታዊ ጥቃት ዲአርኤም እውን ሓዊሱ ባዕሉቱ ምምሕዳር ገቨርናንስ ማለት እዩ ሶ እዚኦም መሰረት ገበረ ሓፈሻ ኩሎም ኢንክሉሲቭሊ እዮም ሪከቨር ዝግበሩ ከመይ ሪከቨር ይኮኑ ባዕሉ ቴክኒካል እዩ ኣብዚ ዝውዳእ ኮይኑ ልዕሊ 230 ገለገል ዘለዎ መን ብኸመይ ዘለ ፎርሙላ ዝብል ይውሰን እንታይ ግን እዮም ዝግበሩ ሶ ኢልና ከም ኣብነት እንታይ ክግበር ነይሩዎም ኣብ ትግራይ እንታይ እዮም ዘይተገበሩ ኢልና እንተወሲድና ለምሳሌ ኣብ ፓብሊክ ሴክተር ክግበሩ ዝነበሮም ሓደ ቴክኒካል አሲስታንስ ክረክብ እንዲዎ ከም መንግስቲ ማለት እዩ ትምህርቲ ላብ ነውረ ክምለስ ጥዕና ላብ ነውረ ክምለስ ማይ ላብ ነውረ ፅርጋ ላብ ነውረ ክምለስ ሶ ባንክ ዓለም ዝተለመደ ላብ ነውረ ክምለስ ቴክኒካል አሲስታንት ሓደ ካብ ዝግበሩ ስኪማት ፕሮግራማት ሓደ እዩ ኮንስትራክቲቭ ማቴሪያል ይባዊ ይዳለው እዩ ታክስ ኤግዘምፕሽን ነፃ ተገይሩ ካብ ደገ መፅኡ ኮንስትራክሽን ማቴሪያል መንግስቲ ይባው ማለት እዩ ተኻላይ ኤዱኬሽናል ፋሲሊቲ ብሙሉ ካብ መፅሓፍቲ ካብ
ናይ ንዑ ዘድልዩ ማተርያል ብምሎም ክሕግዙ ዝኽእሉ ፋሲሊቲ ይበሃው ማለት እዩ ካሊእ ኮስት ኦፍ ሬንቲንግ ክካረት ኮይኑ መንግስቲ ልግዝኡ እስካብ ዝሃንፅ ከዓ ናይዚ ክራይ እዚ ከዓ ኮስት ባንኪ ዓለምን ካልኦት ኣክተራትን ይኸፍሉ ማለት እዩ ቴምፖራሪ ሆስፒታልስ ቴምፖራሪ ሼልተርስ እዚኦም ብምልኦም እውን መንግስቲ ዝሕገዙ እዮም ሪፕለኒሽንግ ስቶክስ ኦፍ ሜዲካል ብምልኦም መድሓኒታት ብምልኦም ንግዚኡ ሪፕለኒሽ ምግባር እውን ካሊእ ስኪም እዩ ነይሩ ማለት እዩ ካሊእ ቴምፖራሪ ኒውትሪሽን ስኪምስ ምስ ጥዕና ምስ ቢሮ ጥዕና ተሓቢርካ ዝግበር እዩ ብኣንጻር ፕራይቬት ተወሲድካ ኣብ ትግራይ ድማ ዘይተገበረ ዘይተጀመረ እስካብ ሕዚ እውን ሰብ ሃብትን ውልቀ ትካላትን ዘእውዩ ዘለዉ ዝሕግዞም ስኢኖም ድማ ክግበር ዝነበረ ሓደ ድጎማ እዩ ብፍላይ ለተን ስሞል ኤንድ ሚድየም ኢንተርፕራይዝ ባ ይድጎም እዚ ኣብ መስርሕ ዝተቐመጠ ማለት እዩ ተኻልኣይ ግራንት ስኢልካ ትቦም እዚ እውን ኣናእሽቲ ግራንት ዝበሃው ኣለዎም ተኻልኣይ ዕዳ ዝነበሮም ምንዋሕ ዝኸፍሉሉ ግዜ እንተተኻኣይሊ ከዓ ምስራት እውን ሓደ እዩ ካሊእ ሶፍት ሎን እዩ እዚ ማለት ብንኡስ ኢንተረስት ሬት ወይ ከዓ ብዘይሮ ኢንተረስት ሬት ልቓሕ ምድላው ማለት እዩ ቢል ፍሪዚንግ እዚ ናይ መብራህቲ ክኾን ይኽእል እዩ ናይ ቴሌኮሙኒኬሽን ክኾን ይኽእል እዩ ናይ ኢንተርኔት ክኾን ይኽእል እዩ ብኣንጻር ኣብ ትግራይ ግን ኣይኮነን ዶ ክቕነስስ ኣይኮነን ዶ ክስረዝስ ኣብ ልዕሊኡ እንዲያም ካሊእ ዋጋ ተወሲኽዎ ኣብ ልዕሊ ዝነበረ እዩ ዝኸፍል ዘሎ በዓል ሃፍቲ ማለት እዩ ሶ እዚ ሓደ ዓብዪ ሓደጋ ኮይኑና ዘሎ ናይ እማን ናይ ብሓቂ እቲ ኢኮኖሚና ተሸኪሞ ዘሎ እቲ ናይ ሃፍቲ በዓል ሃፍቲ ኢኮኖሚ እዩ ግን ዝጥሞቶ ዝሰኣነ ድማ ዓብዪ ዝፈር ድማ ንሱ ኮይኑ ኣሎ ማለት እዩ ሶ ካሊእ ታክሲ ሪሊፍ ምግባር ዝኸፍልዎ ታክሲ ሪሊፍ ይግበር እዚ ዓለም ተጠቕሙት ኣብ ኩለን ሃገራት ኣብተን 21 እስካብ ሕዚ ዳግመ ፀጥታ ኣይደለን ዝተዋሃበ እዩ ማለት እዩ ታዕሪፍ ኤግዘምሽን ከምፅኡ ከለዉ ካብ ደገ ከዓ ኮንስትራክሽን ማተርያል እውን ከመሃገሮም ብኣንጻራዊ ሰወልስ እንተሪእና ከዓ ካሽ ፎር ወርክ ይበሃው እዩ ፉድ ፎር ወርክ ይበሃል እዩ ሳብሲዲ ግራንት ሶፍት ሎን ቢል ፍሪዚንግ ልክዕ ናይ ማይ ናይ መብራህቲ ናይ ቴሌ ናይ ኩሎም ማለት እዩ ኢምፕሩቭድ ሲድ ምሩፅ ዘርኢ ይዕደል ምሩፃተ ላሒም ይዕደላ ምሩፃተ ውዕር እውን ይዕደል እዚ ኣብ ዓለም ዝተገበረ ማለት እዩ ኮንስትራክሽን ማተርያል ከዓ ገዛ ዓንይዎም እንተኮይኑ እውን ዝግበር እዩ ሸልተር እውን ግዝያዊ መፅለሊ ዝግበር እዩ ማለት እዩ ሶ እዚ ብምልኡ ኣብ ትግራይ ዘይተገበረ ግን ድማ ክግበር ዝነበሮ ከምቲ ዝበልክዎም መልሓናፍነት ይውሰድ ዝብልውን ኣብ ዓለም መጨረሻ ሓንቲ ነገር ክብልሞ ሶ ኣክተር ዝበሃሉ ዩናይትድ ኔሽን ዩኤን ሓደ እዩ ኣብ ትሕቲኡ ካብ ዝርከቡ ከምቲ ትሪእዎ ዘለኹም BCPR ሓደ እዩ UNDP ካልእ እዩ ኦቻ ካልእ እዩ UN ዴቨሎፕመንት ፈንድ ፎር ውመን ዝበሃል ኣብ ትሕቲ UN ካብ ዝካተቱ ትካላት እዮም ናብ ወርልድ ባንክ እንተመፂና ከዓ ኣዘር ማልቲላተራል ኦርጋናይዜሽንስ ባይላተራል ዶነርስ ናን ኮመርሻል ኦርጋናይዜሽን እንተመፂና ብፍላይ ኣብ ትሕቲ ዩናይትድ ኔሽን እቶም ዘርዘርክዎም ጥራሕቲ ኣይኮነስ ብምሎም UN ችልድረን ፈንድ ዩኒሴፍ ነዚ ዝሕግዝ UNFPA ወርልድ ፉድ ፕሮግራም ILO እዚኦም ብሎም ኣብ ትሕቲኡ ዝመሓደሩ ነዚ ፍሬምወርክ መሰረት ገይሮም ዝሰርሑ እዚ ፍሬምወርክ እዚ ንሳቶም እውን ሃልየዎ ተሳቲፎምሉ እቲ ናይ RR ፕላን ንሳቶም እውን ዝሕግዙ ማለት ኣብ ወርልድ ባንክ ውሽጢ ከዓ ከም ንሪኦ ዘለና IBRD ኢንተርናሽናል ባንክ ፎር ኮንስትራክሽን ዴቨሎፕመንት ሓደ ፋንድ ካብ ዝገብር ሓደ ትካል እዩ ማልቲላተራል ኢንቨስትመንት ጋራንቲ ኤጀንሲ ካልእ እዩ IFC IDA እዚኦም ብምሎም ከዓ ነቲ ሪኮንስትራክሽን ሪከቨሪ ፈንድ ዝገብሩ ትሕቲ ወርልድ ባንክ ዘለዉ እዮም ኣዘር ማልቲላተራል ኦርጋናይዜሽንስ African Development Bank, Asian Development Bank, European Bank for Reconstruction Development, Organizations for Economic Cooperation and Development ዝበሃሉን ካልኦት ኣብ ትሕቲ ዘለዉ ኣክተራት እዮም ባይላተራል ዶነር ዝበሃሉ ብምሎም ኣብዚ ተጠቂሶም ዘለዉ USAID, CMM, ሚሌኒየም ቻሌንጅ ኮርፖሬሽን፣ ዩሮፒያን ዩኒየን እዚኦም ብምልኦም እውን ኣብዚ ዝተሓወሱ ማለት እዩ ዝሕግዙ ፈንድ ዝገብሩ ኣብ መወዳእታ ከመይ እዩ ክመሓደር ነይሩ ከመይ ይገበር ዝብል እስካብ ሕዚ ይፈላለ እዩ ሃገር ብሃገር ብዋናነት ኣብ ሃገር ፕሮጀክት እዩ ዝኽፈት እቲ ፕሮጀክት በዓል ዋና ሓላፍነት ወሲዱ ግዚኡ ተነፂሉ ኮስቱ ተፈሊጡ እገለ ዝበሃል ዘመሓድሮ ኣብ ክልል ክኾን ይኽእል እዩ ኣብ ሃገር ፕሮጀክት ይኽፈት እዩ ኣባና ፕሮጀክት የኮነ RR ኦፊስ ከም ትፈልጥዎ ኣብ ትሕቲ ፕሬዚደንት ዘሎ ሪከቨሪ ኤንድ ሪሃቢሊቴሽን